بسم بول ومنفس قدوس أهادو أملاك آمين. صباح سنبت حمشاي سنبت ويدما فرقي ናይ ጾም 40 ንብላ ማለት እዩ እዚ ቢብሊካሊ ትርጉም ኣለዎ ኮይኑ ዘይኮነስ ግና ሪቹዋሊ ወይ ድማ ከም ባህሊ ፍርቂ መንገዲ ተጓዒዝና ኣለና ማለት እዩ ምክንያቱ ነቲ ዝመፅእ ዘሎ ትንሳኤ ፍርቂ ንሪኦ ኣለና ማለት እዩ ብማዕዶ እንዳቀረብና ንኸይድ ስለ ዘለና እታ ሰንበት ድማ ደብረ ዘይት ተባሂላ ትፅዋዕ እዛ ደብረ ዘይት ከም በዓል ዓበ በዓል ኢና ነኽብራ ማለት እዩ ዋላ ብጾም 40,000 ግዜ ትኹን እምበር ምክንያቱ ናይ ጉዕዞ መንፈስና ትምህረና ትምህርቲ ስለ ዝኾነት ግና ሓደ ካብቲ ዓብን ተሪርን ዝኾነ መጠንቀቕታት ዘለዎ ሓያል ዝኾነ ትምህርቲ ካብ ማቴዎስ ምዕራፍ 24 ፍቕዲ 1 ስጋብ 31 እዩ ዝንበብ ጽባሕ ትምህርቲ ኣብ ደብረ ዘይት ንብላ ድማ ኣብኡ ስለ ዝሃበ ትምህርቲ ኢየሱስ ክርስቶስ ማለት እዩ ኢየሱስ ክርስቶስ ኣብዚ ትምህርቲ ብዛዕባ ፈተነ ቤተ ክርስቲያን ድመፅእ ፍርዲ ናይ ህይወትና ፍርዲ ናይ መወዳእታ ዘመን ድማ ቀሪቡ ከም ዘሎ እዩ ዝዛረብ ዕላማ ናይዛ ትምህርቲ ግና ንኸፍርሓና ወይ ንኽንዳሃል ኢሉ ይኮነን እንታይ ደኣ ብመንፈስ ክንዳሎ ተቐሪብና ክንጸንሕ ንቑሓት ክንከውን ንስሓ ክንኣቱ ጽንዓትን ምሕረትን ዓላማ ድማ ክህልወና ናይ ካልኣይ መጻኢ ክመጽእ ከሎ ኢየሱስ ክርስቶስ ዓለም ክትውዳእ ከላ ናይቲ ዝመጽእ ዘሎ ህይወትና ተቐሪብና ክንኣትወሉ ኢዝ ከዳልወና ዝነግረና ደቂ መዛሙርቱ ንኢየሱስ ክርስቶስ ክሓልፎ ከለዉ በቲ ቤት መቕደስ ናይ ኢየሩሳሌም ብምዕባዩ ብምጽባቑ ብምድልዳሉ ኩሉ ተሰራርሓ ተቕርጺ ናይቲ ቤት መቕደስ ኣገሪምዎም ነይሩ ንዖም ጥራይ ዘይኮነን ንኣይሁዳ እቲ ቤት መቕደስ ንኩሎም ንእስራኤላውያን ዓለሞም እያ ነይራ ምሳሌ ናይ እግዚኣብሔር ኣብ መንጎ ህዝቡ ዝነብረሉ ምሳሌ ንዖም ነይሩ ንዖም ኩላ ህይወቶም እያ ነይራ ማለት እያ ሕጂ በቲ ትምህርቲ ናይ ኢየሱስ ክርስቶስ ኣተሓሳሲቦም ብሕት ኢሎም ንኢየሱስ ክርስቶስ ሰለስተ ኣገዳስቲ ሕቶ ሓቲቶሞ ተሓንቲ እንተያ ቤት መቕደስ መዓስ እያ ክትፈርስ ካልእቲ ምልክት ከእንታይ ኢና ክንርኢ ምምጻእ ናይ ካልኣይ ግዜ ሳልሰይቲ ድማ ምልክት ከእንታይ ዓይነት ምልክት ኢና ክንርኢ ናይ መወዳእታ ዘመን እንታይ ክኸውን ኢሎም ሓቲቶሞ ኢየሱስ ምዛ ተሓሒዙ ደሰንብድ መልሲ ክነግሮም እዩ ማለት እዩ እንታይ ይብሎም ኣብ ምዕራፍ 2 እዚ ኩሉ ትርእይዎ ዘለኹም ኣብዚ ዝፈርስ እምኒ ልዕሊ እምኒ ኣይክተርፍን እዩ እብለኩም ኣለኹ ኢልዎም እዚ ድማ እዚ ትምኒት እዚ ብ70 ዓመተ ምህረት ድሕሪ ልደት ኢየሱስ ክርስቶስ ብሰራዊት ሮማ ንኢየሩሳሌም መሰዕነዋ ኣፍሪሶሞስ ተፈጺሙ እዩ ጎይታ ግና ብዛዕባ ህንፃ ምፍራስ ጥራይ ኣይኮነን ዝዛረብ ዘሎ ንኣእምሮ ደቂ መዛሙርቱ ኣብ ኣዝዩ ዓሚቕ ዝኾነ ኣተሓሳስባን ኣብ ምድላውን ክእትዎም እዩ ቅዱስ ጀሮም እንታይ ኢሉ ክርስቶስ ኢሉ ካብቲ ዝሓተትዎ ንላዕሊ ክምልሰሎም እዩ ኢሉ ብዛዕባ ቤት መቕደስ ዘለዎ ሕቶ ተጠቂሙ ኢየሱስ ክርስቶስ ብዛዕባ ታሪኽን ድሕነትን ናይ ዘለኣለም ህይወትን ክገልጸሎም እዩ እንታይ ብሎም ቀጺሉ መጠንቀቕታ ኣንጽር ኣቢሉ ክነግሮም እዩ እቲ
تمتنقاتا ግን ብዛዕባ ውግእ ምንቅጥቃጥ ምድሪ ሓደጋ ወይ ካልእ ነገር ኣይኮነን እንታይ ደኣ ናይ መንፈሳዊ ምትላል እዩ ዝነግሮም እንታይ ድማ ብሎም ኢየሱስ ክርስቶስ ብስመይ ብዙሓት ክመፁ እዮም እሞ ሓደ እኳ ከየስሕተኩም ተጠንቀቁ ኢልዎም ሕጂ ኢየሱስ ዝብሎም ዘሎ ሓደ እኳ ከየስሕተኩም ተጠንቀቁ ኣነ ክርስቶስ እየ እናበሉ ብዙሓት ብስመይ ክመፁ እዮም እሞ ንብዙሓት እውን ከስሕቱ እዮም ኢሉ እዚ ዓብይ ኣገዳሲ ነገር ኢና ንዓና ዘርእየና ዘሎ ምክንያቱ እታ ቤተ ክርስቲያን ገዳማዊ ዝኾነ ፀገማት ዝመፅእ ኣይኮነን ሽግር እንታይ ደኣ ካብ ውሽጢ ማለት እዩ ሃይማኖት ሓሶት ትምህርቲ እንዳመሃሩ ንዘታልሉ እዩ ዝዛረብ ዘሎ ኢየሱስ ክርስቶስ ምክንያቱ መናፍቃን ካብቶም ቀዳሞት ምልክታት መወዳእታ ዘመን እንዳበሉ ንብዙሓት የታልሉ እሞ ካብ ክርስቶስ ይርሕቅዎም እዮም ንምሳሌ ኣብ ኮቪድ-19 ንብሎ ኮቪድ እዋን ብዙሓት ሰባት እንኳን ካልኦት ሃይማኖት ወላ ኦርቶዶክስ ኢና ባህልቲ እውን መነኩሴ ኢና ባህልቲ ናይ ገዳም ንነብር ኢና ባህልቲ ካህናት ከይተረፉ ዩቱብ ክመልኡ ክዛረቡ ንሰምዖም ነርና ኢና እንታይ ይብሉ ነይሮም ነጊርናኩም ነርና እንዲና ተመኒ ነይረ እንዲ ኮይና እንዲያ ክብሉ ብዙሓት ዝዛረቡ ነይሮም ሸም ብናቶም ኣተሓሳስባ ኣብ 6 ወርሒ ኣብ ዓመት ኩላ ሰብ ተወዲኣት ሃንፂፃት ድመውት ዝመስሎም ነይሩ ሓቂ እዩ ሕማቕ እዋን ነይሩ ብዙሕ ሰብ ይዓርፍ ነይሩ ኣብቲ መጀመርታ እዋን ድማ ብንሃር እውን ኸይድ ነይሩ ድሓር 6 ወርሒ ዓመት ተሪፍዋ እንዳበሉ ብዙሓት ይዛረቡ ነይሮም እዚ ሓደ ንባዕሉ ካብኡ ካብቲ ኢየሱስ ክርስቶስ መጠንቀቕታ ዝቦይ ማለት እዩ ንዓና ንኽንዳሎ ከም ሰብ መጠናት ጸሎት ክንገብር ብጾምን ብጸሎትን ተዳሊና ደኣ ክንጸንሕ ደኣ እምበረ እግዚኣብሔር ኢና ኢልና እቲ እግዚኣብሔር ንስኹም እውን ኣይትፈልጥዎን ኢኹም ዝበሎም ንደቂ ሐዋርያ ንዕኦም ከማ እንተይፈልጥዎ ንሕና ካልእ ሰብ ንፈልጦ ማለት ኣይኮነን ካብዚ ከጠንቅቐና ኢሉ እዩ እዚ ትምህርቲ ዝብልና ዘሎ በዚ ምክንያት ድማ ቤተክርስትያንና እሙናት ኮይና ፀኒዕና ንክንነብር ትእዝዘና ብመዓልታዊ ከም ንፋስ ትቃየር ሰባት ጠባይ ሪኢኻ ንየማን ንፀጋም ትብል ከከም ኩነታቱ ትኸይድ ዘይኮነሲ ፅንዓት ክህልወካ ኣብ ጸሎትካን ኣብ ጾምካን ዳ ተኣማሚንካ ክትከይድ እትመረና መንፈሳዊ ንቕሓት ክህልወና ድማ ኣገዳሲ ማለት እዩ እዚ ድማ ብዝግበር ጾም ብዝግበር ጸሎት ብዝግበር ተግባራት ናይ ቤተ ክርስቲያን ተሳቲፍካ ልብኻን መንፈስካን ንኽትዕቢ ይዝዕድመካ ኢየሱስ ክርስቶስ ቀፂሉ ከምዚ ኢሉ የጠንቅቖም ውግኣትን ወረውግእን ክትሰምዑ ኢኹም ህዝቢ ኣንጻር ህዝቢ ክለዓል እዩ ኢሉ መጠንቀቕታ ነግሮም ግና ድሕጉስ ብድሕሪ ቅፅል ኣቢሉ እንታይ ክብል ኣይትሰንብዱ ፅንዓት ግበሩ ምክንያቱ እዚ ፍጻሜታት እዚ ንባዕሉ መወዳእታ ስለ ዘይኮነ ዓለም ብታሪክና ክንሪኣ ከለና ካብቲ ጅመር እዚ እታ ኩልሻዕ ኣብ ሂወትና ጥራይ ክንደይ ውግኣትን ክንደይ ወረ ውግኣትን ሰሚዕና ኣለና ክንደይ ሕማቕ ሰባት ዝገብሩ ርኢና ኣለና ክንደይ ሰባት ብሕማቕ ካንሰር ሓሙ ሕማቕ ሃንደበት ኣጋጥሞ ሕማቕ ነገር ይኹኑ ግን እግዚኣብሔር ዘሎ ንሱ ሓላፋ እዩ ስለ ዝኾነ እቲ ዘይሓልፍ ናይ ኣርሒቕካ ምጥማት እዩ ዝፅዋዓና ዝዕድመና ዘዘኻኽረና ዘሎ ኢየሱስ ክርስቶስ ሕማም ሓልፍ ሃብታም ነርካ እውን ክደክ ትኽእል ኢኻ ድኽነት ሓልፍ
وقع ودورة وقعون يحلف قنا اتزي حلف بمعدو رأيوه موقت متسيا كيما تقدم هيتترفنيا سلازب لنا دولي اتي كله اب مريد دقات شجرات من قدقات مريد ناي تفطرو عقرقر سباد فطرو عقرقر كله زي ايتي تشنقلو حلافاي جيزاوي بلنا انتاي يبلو يسوس كريستوس ازيوم يلو مجمرتا كانزا حرسي ايوم يلو مخنياتو نزي مسناي سبيتي كانزا حرسا يوادادر الله مغنياتو خمتون فولتو خلاتنا سبيتا تحرس كلا معاد كانزا يدلوا مرة زحلوفو مالتيو قنا حرسا بلا مسودة قول عام استولده قن شعش ترسعس ناب حقوسي زغير تذكروا سبيت المايلان قدس باولوس مقامو لنا حانت سبيت غمان كانزانا حرسا تذكروا يلا مغنياتو سبت وليدو له تحقوس مجيلا إذن ما زنا حالفود ما كانزا إيمو قن مس حالفة جوي حقوس كمتسيو ناب حقوس كغيري يدبلنا دول يسوس كريستوس دحر شجرات ناي بيت خريستيان بسنك آمنت مخانم كسدودو مخانم مكرا خروخبو مخانم وننقرناي يتنققناي مالتي دحرينا حق زروا دما كلهم كابኦም جمير كخفتم حواريا بجيكا حدا قدوس يوحنس كلهم تسيفهم يم بسنكي آمنتي سعبت يسوس كريستوس مخانم بدحريون دحر 284 عامد دحر لدت يسوس كريستوس اتا بتخرسيان دسسنت دعابيت بسنكي اتم سماعتات بتخرسيان حدا اوان اب حدا قطر اب تخال اي كفل الزمن اب قبسي كلتميتي امنتي كريستيان نخلو ماتيومم كتفو وانتا كريستيان تباهال كريستيان تخطف كتحرر كم تشوك حقوقوا كقتلهم كله كالوت إسرا آمينهم ناب كريستيان تغيرهم مريئهم بتي امنتهم بتحيلهم بت مغنيات بت مسيافهم ما انت تأمنتي لهم نعم دما قاتلهم مليسهم دما حجي عسرت إسرا عزف ترايزي كونس ميتي خلتميتي كاب عزفي اندعبي مزيو بدحري إزبة كريستيانا سسينو أسفح فيحو ملا عالم دما وينجيل تسبيخو وينجيل مالت تسبوق زينا مالت يخاب قريخ دمته تسبوق زينا تسفاد لنا محرة ممتسان دنقر نا يسوس كريستوس نمول عالم مالتي هجو كلاتنا تسفاد لنا مالتي أبتخال أي عالم كنبر مالتنا إذا حلافيت عالم دي كونت أزلنا ياسي إتا زي تحلف النخدع عالم تسفى اللو مالتي إذا أنزا يلو هم حرسي كتسبي ولوكم نما بلنا لهم حلفتي مرحتي تباهي لهم سبكم أرحو كحقفو فقرهم موري كنا نري أمدلنا تلا كوينات ودو كوينات كو قبرينا نري دلنا تكنولوجي تتكيمم ገንዘብ ተጠቂሞም ሀብት ተጠቂሞም ሰብ ንሰብ ክዕንው ተዘይኮይኑ ሓልዮት ናይ ሰብ ይህን ሚህን ክበሃል ከም ናይ ቤተክርስትያን ኣይረአና እዚ ድማ ተፀበይዎ ካብ ንመፅእ ማለት እዩ ኣብ ታሪክና ህይወትና እዚ ኩሉ ሻዕ ንርኢ ሕጂ እቲ ሕቶ ናባናይ ዝመፅእ ንሕና ኸ ኣብዚ ጾም 40 ኣብዚ ቅዱስ زمن زي فرقي قعوزو كنكيد كلنا انتا يرأينا اللو ابتنسائي بمعد انتا نرئي لنا نكرارب لنا اي تفرحو تدالو إلو لك خمتن عسرت دناقل تنحمشت اللبامات تنحمشت عايشو زبلن عايشو زبولهم نتن خستاي بتناتنا تراغمات يكون عايشو
كومبليت للدناقور ديكونا دحر حاسبنايو كلن يسوس كريستوس سلاز فتوى أمنت سلاز نبرة كتصبيا قلوا هايلو مرعاو خمتس تنفركي كندلن مليئن تنفرك عندما كيمل كلن دك أسوسيل ونيلو حجو كلن نتصبيا نيرن كلاتنا كريستيانينا نبلنا كلاتنا بتكريستيان نخيدنا جنا كلاتنا دان نقرارب تنزي تقراربا مليئنو تصنيحن كندلن انتاي مالتيو زيت مليئنو نيرن تينجن زيت خيمولوه شعو مسمت مرعاوي معصو تعاصيو كمال أمس كدايلو ومزحف قدس انتاي مالتيو نحنا منفسنا خمس زبلنا ذو يسوس كريستوس بمنفس نمول أدينا لبنا يملا ديو نقرارب دينا ويس دك اسنا ينادلنا تخال أي ممتع مسمت أفرق ليت مسكونة معصو خي عصونا تقريبنا هنصنح لنا شعو ألوك حنا خنبلا نغنى نسخة زيتي نايسب شمعها اختولا تلقى حيتغنها مغنياتو كل سب نناتو يو فردخ مل هم يدلو افردخ متسيلو قال اي ممصانا يسوع كريستوس كوني بيت مقدس ما كعنو يو يلو حجي نسخة ناتكاخا فردخ توهاب كلها ملسختب كل سب نناتي مالتي اتملي واز صنح لبو منفسو اتتقرب صنح تناسحه زقوربه دسجده عشرو زغفله حمومن اسر بيت كيدو دبطحن دتاميد عنقلن مستي ناتو جنزب هابتي كدل البانكو اكاونت خرج وعل مستي خلت سرا سلسة خلت سرا حكو قوايد وعل مستي ناتو تسباق جنزبو معباي جزء قلا خجبرد وعلى اتي مسحوخ وناقوت كباس وعلى حتى مسمته انتي كملسي زي ابتي بمعادو نريو زلنا تنسأي تدالينا اللهم تصنع لنا ما يبحك مالتي زي كمزي تاريخ دنباب دولو هيستوري ستوري قال يكونن زنا حكي صباح تكون تخيلها تحت صباح تكون تخيلها مغنياتو ممصانا يسوع كريستوس كولكتيفلي بحبر كون خيلي صباح تمصتخيلها تحت صباح تمصتخيلها وين ما بولك وين ما تمصتخيلها صباح تموت تخيلها تحت صباح تمصتخيلها تحت 10 عامات تموت تخيلها معسكم تموت فلطاي لان እግዚአብሔር ታይስፈልታ ተዳሊኻ ግን ክትጸንሕ መጠንቀቕታ እዩ ተዳሎ ደአምበር ኣይትፍራሕ ሕጆ ኸይሉ دفرح ولا حنت يبلكن كورو دوري تفرح كابتم زقتلو اي تفرح كاب كلهم اي تفرح انت لا تدالو يزولنا دلو دحر بزعبا فقر هنا تنققنا فقر ندا غودلو خيد كله غودلو فقري نجر مقانو حماق مقانو اب مدفئيت هيوت منفس كم زوتو قنياتو كل هيوت بفقر تقبي فقر اندحرال قولوا له كمزي كنزمر كلنا بتغرسان نفقرس انتاي تقول لا ننحري حركة تتفاق أركاس انتاي تقول لك أنا اندحر فقر زي ما قال كله ترقم يقولون كاف فقر تلع على تقبرته زي كوينه انت هبكا انت بتصحكا انت اسمسلكا انت تزاربكا واقع يقولون فقرة اللوغن كله بفقري ሃይማኖት ድማ ናይ ፍቅሪ ስለ ዝኾነ ድሕሪ ፍቅሪ ደየለ ሃይማኖት ኩሉ ይክእኒ እንታይ ኻ ትኸውን ማለት ኢኻ ከምቶም ኣሁድ ትዋራዘ ንነብስኻ ሓፍ ተብል ምስ ሰብ ትወዳደር እቲ ደዓበ ሽግር ናይ ቤተ ክርስቲያን ናይ ክርስቲያኒቲ እንታይ እንድሕሪና ምውድዳር ንሰብ ማለት ሰብ ናይ ደቁ ገዲፉ ናይ ደቂ ካልእ ሰብ ዝዛረብ ናይ ነብሱ ገዲፉ ናይ ካልእ ሰባት ዝዛረብ
ናይ ኣቦን ናይ ኣዲን ገዲፉ ናይ ካልእ ኣቦን ኣደን ይዛረብ ናይ ሓዊ ገዲፉ ናይ ካልእ ሓዊ ይሓሚ ትዋዳደር ማለት ኢኻ ንነብስኻ ደይረኣኻ ቁልሕ ዘይብልካ ናይ ሰብ እንዳማትካ ትዛረብ ማለት ኢኻ እዚ ፍቅሪ ኣይኮነ ፍቅሪ ተሎ ግን ሓደ ሰብ ተፍቅሮ ሰብ ንጎረቤትካ ካብ ነብስኻ ተፍቂርካዮ ማዕሪኻ ኢኻ ትሪኦ ዋላ ቱ ገይጉኡ ኸማነይ ትቕበሎ ፅቡቕ ናቱ ኢኻ ትርኢ ትድግፎ ኣብ ፅልኢ ኣብ ሕሜታ ኣብ ፍርዲ ኣይተኣቱን ኢኻ ማለት እዩ ንኸይትፍረድ ኣይትፍረድ እንድሕር ኣፍቂርካ ግን ኩሉ ሰሰናዩ መንፈስ ቅዱስ መሊኡ ማዕረ ነቲ ሰብ ምሳኻ የኺዶ ማዕረ ምስ ዝኾኑ ሰብ ምሳኻ ኢኻ ስኻ ሰላም ክርስቲያን ኢልካ ክትከይድ ትኽእል ንስኻ ንሰብ ካብ ጎደሎ ንነብስኻ ተሓትካ ምስ ረኣኻ ወይ ድማ ካብ ነብስኻ ንላዕሊ ምስ ረኣኻ ፍርሃተ እግዚኣብሔር የብልካን ማለት እዩ ሕጂ ፍርሃተ እግዚኣብሔር ክንሕድር እዩ ዝፅዋዕና ዘሎ ፍርሃተ እግዚኣብሔር ክንጓዓዝ እሞ ብማዕዱ ድማ ንፍርቂ መንገዲ ተሪፋትና ዘላ ክንሪኣ እሞ ልብና ክነሕድስ ፅንዓቱን ልቦናን ይሃበና ብሩኽ ሰንበት ግበረና ተባረኸን ተቐደሰን መዓልቲ ኣሜን